በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ከመይ ኣለኹም ኩልኹም ኣብ ውሽጢ ሃገር ከምኡውን ብዝተፈላለየ ምኽንያት ኣብ ኩሉ ዓለም ፋሕ ኢልኩም እትርከቡ ደቅታ ክብርቲ መሬት ምድሪ ኣጋዚት ከመይ ኣለኹም? እንቋዕ ብሰላም ናብ ናይ ጎይታናን መድሓኒናን ኢየሱስ ክርስቶስ በዓለ ዕርገት ብሰላም ኣብፅሓና። እዚ በዓል እዚ ኣዝዩ ዓብዪ በዓል እዩ። ጎይታናን መድሓኒናን ኢየሱስ ክርስቶስ ካብ ሰማየ ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ከም ሰብ ዓብዩ ኣብዛ እንነብረላ ዘለና መሬት ብዙሕ ከርተት ኢሉ ጠሚዩ ፀሚኡ ደኺሙ ሓሚሙ ቆሲሉ ኣብ መስቀል ተሰቒሉ ብኣይሁድ ተገሪፉ ናብ ከርሰ መቃብር ወሪዱ በዚ ሎሚ ዕለት ከዓ ብክብሩ ብሓይሉ ናብ ልዑል መንበሩ ብመለኮቱ ዓሪቡ ስለዝኾነ ከዓ ብስም ስላሴ ሓቢርናን ኣሚንናን ኣረገ በስብሃት ትብል መዝሙር ክንዝምር ኢና። ኣቐዲመ ግን ቅሬታ ነፀላ ዘይብለይ ኣብ ስራሕ ስለ ዘለኹ እየ። ኣረገ በስብሃት ኣረገ በልልታ በስብሃት በልልታ አረገ አረገ በልልታ አረገ በስብሃት አረገ በልልታ በስብሃት በልልታ አረገ አረገ በልልታ በሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ ንሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ አረገ በስብሃት አረገ በልልታ በስብሃት በልልታ አረገ አረገ በልልታ አረገ በስብሃት አረገ በልልታ በስብሃት በልልታ አረገ አረገ በልልታ በሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ ንሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ አረገ በስብሃት አረገ በልልታ በስብሃት በልልታ አረገ አረገ በልልታ አረገ በስብሃት አረገ በልልታ በስብሃት በልልታ አረገ አረገ በልልታ በሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ ንሞት ስዒሩ ናይ ሰራዊት ጎይታ አሬጎ አሬጎ በልልታ